ሰላምን ጥዕናን ወትሩ ምሳኻትኩም ይኹን ክቡራት ተኸታተልቲ ሲነማ ሰመረ። መለሳ ክኸውን ብምሕሳብ ኢና ዝተፈላለዩ ኩርናዓት እናዳህሰስና ንመጽኣኩም ዘለና። እሞ ኣይተስተዋሕድዎ ኢኹም። ሓንሳብ ዶ ምስ ዋዛታት ሙጋቤ ክንጸንሕ? ፍታውኩም እንተኾይኑ ንኺድ በሉ። ሓዳር ብዘይ ውሽማ ማለት መንግስቲ ብዘይ ተቓናቓኒ ሰልፊ ማለት እዩ። ስለዚ ደቂ ኣንስትዮ ዲክታቶራት ኣይትኹና። ዴሞክራሲ ክህሉ እንተኾይኑ ተቓወምቲ ሰልፍታት ክህልዋ ኣለወን። ኣቤት ዘረባ! ገለ ደቂ ኣንስትዮ ኣብ ገዝአን ሓንቲ መንበር ከልዕላ ዘይክእላ ክነሰን፣ 150 ኪሎ ግራም ዝምዘን ሃብታም ሰብኣይ ግን ተሰኪመን ይሓድራ። ስራሕ ደሊኻ ኣብ እትኸደሉ፣ ብኣስራሒኻ መጀመርታ እትሕተቶ ሕቶታት ካብ ኣህጉር ናብ ኣህጉር ይፈላለዩ። ኣብ ኣሜሪካ ናይ ክንደይ ዓመታት ተመክሮ ኣለካ? ኣብ ኤውሮጳ ሰርቲፊኬት ወይ ዲፕሎማ ኣለካ ዶ? ኣብ ኣፍሪቃ መን ኢሉ ይእኽካ? ንኣፍሪቃስ ኩሉ እዩ ዘኳሽማ። ክሳብ ሕጂ ዝገርመኒ ነገር እንተሃልዩ፣ ህዝቢ ዚምባብዌ ኣብዛ ሃገር ነቲ ብሰንኪ ትህኪቶም ዘምጽእዎ ድኽነት ናባይ ከጸግዕዎ ምፍታኖም ጥራይ እዩ። ሰባት ኣብ ህይወትካ ልዕሊ ካልእ እዋን ዝተሓጎስካላ ዘይትርሳዕ መዓልቲ፣ ተፍቅራ ጓል ሓቲትካያ ሕራይ ክትብለካ ከላ እዩ ክብሉ ይሰምዖም። ከም ዝመስለኒ ግና፣ እታ ልዕሊ ኩሉ ክትርሳዕ ዘይብላ፣ ከብድኻ ሓሚምካ ከለኻ፣ ኣብ ከተማ እናተዛወርካ ሃንደበት መጺኣትካ፣ ኣብ ስሬኻ ክትመልቆካ ኣብ ዝደለየትሉ ህሞት፣ ኣብቲ ከባቢኻ ሽቓቕ ዝረኸብካላ መዓልቲ እያ ክትርሳዕ ዘይብላ ዕለት። ሓጺር ወዲ ምፍቃር ጸገም ኣይኮነን። እቲ ሽግር ዝጅምር ብሓንሳብ ናይት ክለብ ክትዘናግዑ ኣብ ዝኸድኩምሉ፣ ጋርድ ናይቲ ናይት ክለብ ንዓኺ ኣሕሊፎም፣ ነፍቃሪኺ ግን ትሕቲ ዕድመ ቆልዓ ምእታው ክልኩል እዩ ኢሎም ምስ ዝመልስዎ እዩ ሓጸርቲ ምፍቃር ሽግር ምዃኑ ዝርድኣኪ። ኣፍቃሪትካ ብዝሒ ሜክኣፕ ምጥቃማ ጸገም ኣይኮነን። እቲ ሽግር ዝጅምር ሮማንቲክ ላቭ ንኸተስተማቕሩ ብሓንሳብ ሻወር ክትገብሩ ኣቲኹም ተሓቋቒፍኩም ኣብቲ ማይ ዝመልኦ ባኞ ኮፍ ምስ በልኩም፣ ብሰንኪ ናይ ኣፍቃሪትካ ሜክኣፕ ኣብ ሰከንድታት እቲ ጽሩይ ማይ ናብ ማክያቶ ምስ ተቐየረ እዩ ሽግር ሜክኣፕ ዝጥቀማ ኣዋልድ ጽቡቕ ገይሩ ዝበርሃልካ። ባህሪኻ ለዋህን መስኪንን ስለ ዝኾነ፣ እዛ ዓለም ድማ ጥዑም ባህሪኻ ብምርኣይ ኡፍ ኡፍ ኢላ ከተሐንቅቐካ ምጽባይ ማለት፣ ኣንበሳ በይንኻ ኣብ ጥራሕ ጎልጎል ረኺብካ ስጋ ዘይትምገብ ቨጀታርያን ኢኻ ኢሉ ገዲፍካ ክኸይድ ምጽባይ ማለት እዩ። ምስ ጻዕዳ ጓል ተመርዒኻ ሓዳርካ ጌርካ ምንባር ጸገም ኣይኮነን። እቲ ሽግር ዝጅምር ዱማ ወይ ኣንጭዋ ሓሚማታ ሰብ ከም ዝሓመማ ብብኽያትን ምቑዛምን ገዛ እንዳ ሓዘን ቀይራታ ምስ እትውዕል እዩ። ምስ ጸዓዱ ምንባር ማዕረ ክንደይ ከቢድ ምዃኑ ዝበርሃልካ። ሰባት ኣብ ብዙሕ ኣጋጣሚታት፣ ኣይትስተ ጸላም ከብድኻ ተገድሰካ እያ፣ ኣይተትክኽ ሳናቡእካ የገድሰኻ እየን ክብሉ ብዙሕ ግዜ ሰሚዐ። ግን ክሳብ ሕጂ ኣይተፍቅር ልብኻ ተገድሰካ እያ ዝብል ሰብ ሰሚዐ ኣይፈልጥን። ትፈትዋ ጓል ኣብ ሳልሳይ ናይ ድራር እንግዶት እንተዘይስዒማትካ ብዙሕ ኣይትድከም። ንዓኻ ዘይኮነት ንኽትድረር ጥራይ እያ ትመጽእ ዘላ። ከይከሰርካ ካልእ ካናዲ። ገለ ፍቑራት ኣብ ጎደና ተሓቓቒፎም ክኸዱ ከለዉ ሰባት ክጥምትዎም ምስ ረኣዩ፣ ንነብሶም ከም ሮሚዮን ጁልየትን ገይሮም እዮም ዝቖጽርዋ። እቲ ሓቂ ግን ብኣንጻር እዩ። ብዓይንና ክንርእዮም ከለና ሮሚዮን ጁልየትን ዘይኮኑ ሽሬክን ፍዮናን ዝመስሉ ምዃኖም እዩ። ናይ ቀደም ሰባትሲ መዓልታዊ ኣብ ህይወቶም ዘጋጥሞም ኣብ ዲያሪ ጽሒፎም ብምስጢር ይሕዝዎ ነይሮም። ካልእ ሰብ ነታ ዲያሪ እንተንቢብሎም ድማ ይቕየሙን ይሓርቁን ነይሮም። ናይ ሕጂ ሰባት ግን መዓልታዊ ናይ ህይወቶም ፍጻሜታት ጸብጻብ ንግሆ ንግሆ ኣብ ፌስቡክ ፖስት ክብልዎ ይውዕሉ። ሰብ እንተዘየንቢብሎም ድማ ኮርፈፍ ኢሎም ይኹርዩ። ኣፍቃሪኺ ኣብ መንጎ ጾታዊ ርክብ የፍቅረኪ እየ እንተ ኢልኪ፣ ሓፍተይ ናተይ፣ ዋላ ኣነ የፍቅረካ ኣይትበሊ። ምኽንያቱ ንዓኺ ኣይኮነን ከምኡ ኢልኪ፣ ነቲ ክስታይኪ እዩ። ስቕ ኢልኪ ስራሕኪ ጥራሕ ቀጽሊ። እዘን ሕጂ ተማሂዘን ዘለዋ ኣይፎን ሞባይላት ገጽ ዋንአን ምስ ረኣያ ጥራሕ እየን ዝኽፈታ። ንኹሉ ሰብ ጽቡቕ ቴክኖሎጂ እዩ። እንትርፎ ነተን ሜክኣፕ ምስ ገበራን ብዘይ ሜክኣፕን ክልተ ሰብ ዝመስላ ደቂ ኣንስትዮ ሞባይለን ክተለልየን ስለ ዘይትኽእል ክሽገራ እየን። ፖርን ማለት ሴክስ ፊልምስ ካብዚ ናይ ሕጂ ዘሎ ፊልምታት ኣጸቢቑ ይሓይሽ። ምቕታል የብሉ፣ ምስራቕ የብሉ፣ ናይ ቋንቋ ጸገም የብሉ፣ ዓሌትነት የብሉ፣ ውግእ የብሉ፣ ምብኣስ የብሉ፣ ምጥልላም የብሉ። ኩሉ ሰብ ተደሲቱ ይርእዮ። ካብ ኩሉ ድማ መወዳእታ እንታይ ከጋጥም እዩ ኢልካ ትጭነቐሉ ኣይኮነን። ምኽንያቱ ዝኾነ ዓይነት ፊልም ትጅመር ኣወዳድኣ ከመይ ምዃና ከይጀመረት ኢኻ ትፈልጣ። ኣቦኺ ኣፍሪቃዊ እዩ፣ ኣዴኺ እውን ኣፍሪቃዊት እያ። ንዓኺ ኣፍሪቃዊት ጓል ድማ ወሊዶምኺ። ሕጂ ምስ ዓበኺ ግን ሜክኣፕ ጠፋጢፍኪ ካብ ኣፍሪቃዊት ናብ ጻዕዳ ተቐይርኪ። ሓፍተይ ናተይ፣ ኣፍሪቃውያን ከምዚ ዓይነት ብባህልናን ሕብርናን ዘየኹርዕ ኣተሓሳስባ ሒዝና ከመይ ጌርና ምስ ዓለም ክንወዳደር? ሰበይትኻ ክፍእቲ እንተኾይና ሰኣላ፣ ኣብ ስክሪን ናይ ሞባይልካ ግበሮ። ምስ ግዜ ሽግራትን ጸገማትን ተደራሪብካ ምጽዋር ክትስእኖ ከለኻ፣ ስእሊ ናይ ሰበይትኻ እናረኣኻ፣ ነዚ ዝመስል ገጽ ከማን ተጻዊረ ዝኸይድ ዘለኹስ፣ እዚ ጸገማት እዚ ደኣ ቀሊል እንድዩ ኢልካ ንነብስኻ መታን መተሃዳድኢ ክኾነካ። ገሌኹም ኣብ ናይ ፍቕሪ ግዜኹም ምስ ኣፍቃሪትኩም ብሓንሳብ ሻሂ ሰቲኹም፣ ብሓንሳብ ተዛዊርኩም፣ ብሓንሳብ ደቂስኩም፣ ብሓንሳብ ተሓጒስኩም ክነስኹም፣ ኣብ መወዳእታ ግን ተፈላሊኹም። ስለምንታይ ትብሉ እቲ ምኽንያት? ኩሉ ብሓንሳብ ፈጺምኩሞ ኢኹም፣ ግና ሓንቲ ተሪፋትኩም፣ ብሓንሳብ ኣይጸለኹምን። ስለዚ ጸሎት ምግባር ኣይትረስዑ። ከናፍርኪ ብጫ ማቲታ፣ ሸፋሽፍቲ ዓይንኺ ጸሊም ኩሕሊ፣ ጽፍርኺ ቀይሕ ኣዝማልቶ፣ ክሳድኪ ጸሊም ውቃጦ፣ ጸጉርኺ ቀጠልያ ሕብሪ ለኺኽዮ ክትጽብቒ ዝሓሰብክዮ። ገለ መሲልኪ ክተብቅዒ፣ ኣምላኽ ዝፈርሕ ወዲ እየ ዝምርዖ ድማ ትብሊ። ሓብተይ ናተይ፣ ኣምላኽ እውን ንዓኺ ይፈርሓኪ እዩ። ንዋዛታት ሙጋቤ ኣብ ትርጉሞም ኣድሂብና እንተ ደኣ ተኸታቲልናዮም፣ ኣዝዮም ኣካታዕቲ፣ ኣሳተፍቲ፣ ኣዛረብቲ ምዃኖም ከነስተውዕለሎም ንኽእል ኢና። ነዚ ዝተኸታተልና ሓሳባትና ኣብዚ ምስ እነፍስስ፣ እቲ ካብ ብዙሓት ሰባት ዝመጽእ ሓሳባት ልዕሊ ናይ ሙጋቤ ከዘናግዓናን ከዛንየናን ተኽእሎ ከም ዝህልዎ ኣይሰሓትን። ምኽንያቱ ናይ ነፍሲ ወከፍ ሰብ ሓሳባት ስለ ዝፈላለን ካብ ንሓድሕዱ ድማ ስለ ዝበላለጽን። ኣብዚ ትሳተፉን ትጽሕፉን ዘለኹም ሰባት ናይ ብሓቂ ኣብ ብዙሕ ጉዕዞ ህይወትኩም ሃብታም ተመክሮን ትምህርትን ዘለኩም፣ ከምኡ ድማ ብዙሕ ዝረኣኹምን ዝሓለፍኩምን ስለ ዝኾንኩም፣ ሓደራ ንዓና ኸኣ ተመክሮታትኩም ብምክፋል ኣዛንዩና። ኣበየነይቲ ዋዛ እንታይ ዓይነት ርእይቶን ሓሳብን ከም ዘለኩም ከኣ ክንጽበ ኢና። ከዛንየና ዝኽእል ካልእ ኩርናዕ እውን ኣብ ምድላው ኢና ንርከብ። ክቡራት ተኸታተልቲ ሲነማ ሰመረ፣ ምስ ምሉእ ጥዕናን ደስታን ኣብ ቀጻሊ።